እዩ ፍቱዋት ተኸታተልቲ መደብ ዋሪ። ምቾት ዶ ሓይሽ ሽግር? ነዚኣ ንሰዓታት ተኻቲዕናላ ተበልኩኹም ትኣምኑኒ ዶ? እንታዋይ እዩ ኸ ንሽግር ምስ ምቾት ተወዳድራ ትብሉ ዶ ኣለኹም? ሽሙ ትረፈኩም። ንሱ ሽግር ኣገዳሲ እዩ በሃላይ እዩ። እዋ፣ ሽግርሲ ከመይ ገይሩ እዩ ወደይ? ይህ ስለምንታይ ኢልና ተሓተትናዮ ንጹር ምኽንያት የብሉን። ግን ከኣ ሽግር ኣገዳሲ እዩ ይብል። ክነግረኩም ከኣ እባ፣ እዚ ሰብ እዚ ንምቾት ኣዝዩ እዩ ዝፈትዋ። ልዕሊ ሽግር ከማን ምቾት እዩ ዝፈቱ። ግን ሽግር ኣገዳሲ እዩ ይብል። ደሓር ድሕሪ ክንደይ ክትዕ ኣቦይ ዓሊ ክዓርቁና ከድናዮም። ሽግር ዶ ሓይሽ ምቾት ክንብሎም? ዘሕፍር እኮ እዩ። እንታይ ዓይነት ዓያሹ እዮም ከይብሉና እናተሰከፍና ኢና ከድናዮም። ኣቦይ ዓሊ ግን ነታ ሕቶና ምስ ሰምዑ ከም ተሰከፍናዮ ኣይሰሓቑና ኣይጸረፉና። እኳ ደኣ ጽብቕቲ ሕቶ ኢሎምና። ግን ከኣ ብ10 ኢድ ክንረትዕ ኢና ኢልና ዝመለስናያ መልሲ ብሕልሕላኽ መሊሶምልና። ሕቶና ሽግር ዶ ይበልጽ ምቾት እዩ ነይሩ። ኣቦይ ዓሊ ብሽግር ዝመጸ ምቾት ኢሎምና። እንታይ ማለትኩም እዩ ምስ በልናዮም ሓጻር መልሲ ከም ኤርትራ ኢሎምና። ሽግርን መከራን ስለ ደሕለፍና ናጽነት ከመይ ነስተማቕራ? ብምቾት። ምስ ሓመምና ኸኣ ክንፍወስ ዕረ ዝጥዕም መድሃኒት፣ ሸቕ ዘብል መርፍእ ንወስድ። ሽዑ ምስ ሓወና ምቾት። ትምህርቲ ክንምረቕ ብቐጻሊ ድቃስ ዝኸልእ መጽናዕቲ ክንሕልፍ ኢና። ሽዑ ምቾት። በቃ ተረቲዕና። እምበኣር ነዛ ብመከራን ሽግርን ዝተረኽበት ናጽነት ልዕሊ ማንም ሰብ ብምቾት ነስተማቕራ።